ምስ ማንም ከተደራድሮ ትኽእል ኣይኮነን። ኪኖቲ ዋጋ ምኽፋል እቲ ብርጌድ ንሓመዱ ፈጣሪ እዩ ብሓፂሩ። ፈጣሪ እዩ ናይቲ ብርጌድ ንሓመዱ። ናቱ እዩ ኩሉ ነገር፣ ናቱ እዩ ክኮሎ፣ እቲ ሽምሲ ናቱ እዩ። በቃ ኣብኡ ሲ ኩሉ ክኸፍሎ ዝግብኦ ዋጋ ከፊል ነዚ መንእሰይ በቃ ተባዕ ኮይኑስ ኣትቢዕዎ እዩ። ተረዲኹምኒ? ስለዚ ኩሉ ግዜ ንሓደ ጅግና፣ ብሂወቱ ከሎ ኢኻ ጅግና ምዃኑ ክትዛረበሉ ዘለኻ እምበር፣ ምስ መጠ እንታይ ይዓብስ? ብሂወቱ ከሎ ጅግንነቱ ዘርኣየ ዘመስከረ በዓል ጆን ብላክ እዩ። ሰብ ዋጋ ንዝኸፈሉ ከም በዓል ጆን ብላክ ዝኣምሰሉ ከዓ፣ ኣብ ቃልሲ ባይ ዘ ወይ ኩሉ እዩ ዘጋጥም። እዚ ጆን ብላክ ኣብ ቃልሲ ኣጋጢምዎ ዘሎ ሕጂ እቲ ዝነኣሰ ዘጋጥም እዩ። እምበር ብዓይ ብኡ ከም በዓል ወዲ ወርቁ፣ በዓል ሃይለ፣ በዓል ወዲ ሓጎስ ህይወት ከፊሎም ኣለዉ። ጀስት ተቃለስቲ ስለ ዝኾኑ እዮም። ማልያ ዘይብሎም ኣሕዋትና ኣዒንቶም ፈሲሶም፣ ኣራእሶም ተቐዲደን፣ ኣእጋሮም ተሰይሮም ገለ ኣይኮነን። እዚ ናይ በዓል ጆን ብላክ ጽባሕ ዝፈትሑሉ እዩ። ተረዲኹምኒ? ኣብ ቃልሲ ዝኸፍልዎ ዝኽፈል ዋጋ እቲ ዝነኣሰ እዩ በዓል ጆን ብላክ ከፊሎሞ ዘሎ። ኣዒንቶም ዝወፀ ክምለስ ዘይክእል፣ ህይወቶም ዝጠፍአ ክምለስ ዘይክእል ብዓይቡ ህይወት ተኸፊሉ ኣሎ። ሕጂ ኣብዚ ናይ በዓል ጆን ብላክ ግን ንሕጊ ዝምልከት ስጋዕ ዝኾነ ንሕጊ ዝምልከት ገንዘባዊ ሓገዝ ንኸነውፅእ ድልዋት ንኹን እምበር ኣይደቀስናሉን፣ ንሰርሓሉ ኣለና። ኣብ ሰዓቱ ከዓ ክንነግረኩም ኢና። As simple as that። ሓፂር ይመስለኒ ብዛዕባ እዚ እንተዘይንዋሕና ይሓይሽ። Thank you። ብሓፈሻ ንመሓሪ ኣነ 10 ሻዕ ሰይደሉ ኣለኹ። ኣብ ዘለኹም ኩላትኩም ትፈልጡ ማለት እዩ። 10 ሻዕ ሰይደሉ ኣለኹ። ልዕሊ 10 ኹን ሰይደሉ ኣለኹ። ሰይደሉ ኣይደየበን ዘሎ። ኣይሰደደን እኳ። ሳሚ ናብ ዓሪጋ ናብ ዝወደ ኣንበሳ እናቐፅሎ ሕጂ። በቃ ሕጂ እቲ ሰብ እኮ እዩ፣ ኣታ ዓወት ዓርከይ ንኩሉ ክንከናኸን እኮ ተባሂሉ። ክነግረካ ሳሚ፣ ዋላ እንዳፀረፉና፣ ዋላ ገለ በቃ ስቕ እንዳበልናስ፣ ዋ። ክትፅረፍ፣ ስማዕ ክነግረካ፣ ሚድያ ከፊትካ ኣለኻ፣ ትፅረፍ፣ ትፅረፍን ፈረቓን። ኣብ ታሕቲ ኮመንት ርኢኻ ገለ መለ ገለ ገለ ዋላ ሓንቲ ዘመልስ የብልካን። ጋሻ እኮ እዩ ዘለካ። ኣብዚ ከዓ ሰባት ኣለውኻ። ዋ፣ እንታይ እዩ ማለት እዩ? ካብ በዓል ሰልጠነ ንላዕሊ ዝተፀረፈሉ ድዩ? ካባና ንላዕሊ ዝተፀረፈሉ ድዩ? ጤርካዮ ትኸይድ። ንሕና ሚድያ ከፊትካ ንሱ እዩ እቲ ሓቂ። ኣብ ኮመንት ፀሪፍካ ድዩ ኣየድልየካን? ሚት ትገብሮ። ተኣልዮ። ዋ፣ እንዳተዛረበ ከሎ መንጎ ኮሊፍካ ምስ ጋሻ ምስ ኮመንት ምምላስ ነውሪ እዩ። ዋላ ሓንቲ። ግን ነዚ ሓውና ኣዛርቦ፣ ብድሕሪኡ ክንዛረብ ኢና። ፕሊዝ። ኮፍ ኢልና ሙሉ ለይቲ ኢና ንፅበ ዘለና። ክንዛረብ ዶ? ተዛረብ፣ ወዲ ምዛን፣ ተዛረብ። ኦኬ፣ ጠዋለይ። ሰላም፣ ተፈታዊ። ወላ ኣብቲ ናተይ ኣካውንት ኣቲኻ ትሪኦ ትኽእል ኢኻ። ምናልባት መን ይዛረብ ኣሎ ገለ ገለ ኣይትብል። ሮቤል እዩ ዝበሃል ኣነ። ኣባኻ ዘለኒ ርእይቶ ኣለኒ። ኣባኻ ዘለኒ ርእይቶ ከዓ ከም መቃለስትኻ እያ ንዛረብ ወይ ከም ዝኾነ ኢለ ርእየካ ሰልጠነ። ከም መቃለስቲ፣ ከም ኣብዚ ቃልሲ ኣብ ቅድሚት ዝጸናሕኩም፣ ከም ቅድሚ ሕጂ፣ ራን ክትገብርዎ ዝጸናሕኩም ነዚ ቃልሲ ገለ ማለት እዩ። ነቐፌታይ እንታይ መሲልካ ሰልጠነ? ኣብዚ ክዛረብ ጸኒሕካ እንታይ ኢልካ? ካብ ዩቱብ፣ ካብዚ ቁርጽራጽ ኣብ ዩቱብ ኣምጺኦም ሲ፣ እዮም ዝዛረቡ ገለገለ ኢልካ። ንባዕልኻ ሰልጠነ ኣብ ዩቱብ ከ ኣምጺኻ በቃ ቁርጽራጽ ኢኻ ትዛረብ። እዚ ሓደ ካብቲ ክትውገደሉ ዘለካ ወይ ከዓ ካብቲ ክትእለየሉ ዘለካ ነገር እዩ ማለተይ። ሳተላይት ዝኣክል ሒዝካ፣ ዩቱብ ዝኣክል ሒዝካ፣ እሞ ከዓ ዓቢ ናይ ተቃወምቲ ዓቢ ኢልካ ኢኻ ኢና ኢና ንሓስባ ንሕና። ሕጂ ካብቲ ክትውገደሉ ዘለካ እዩ። ንኣብነት ኩሉ ሻዕ ኣነ ነቐፌታ ይቕበል እየ፣ እንታይ ትነቕፉኒ፣ እንታይ ትነቕፉኒ ኢልካ ኢኻ ትመጽእ። መዓት ትንቀፍ ኢኻ። ግን ሓንሳብ ሓንሳብ ኣነ በቃ ይድንጽወኒ እዩ። ሰልጠነስ መዓት ይንቀፍ። ግን እንታይ ሓንሳብ ሓንሳብ በዚ ብየማንካ ኢቲኻ ብጸጋምካ ዲኻ ተውጽእ ኣይርደእኒ። ነቲ ዘዝሰማዕካዮ። ይቕሬታ ሶሪ ከም ሪስፔክት ጌርካ ተዛረቦ ወዲ ኣንበዛ። ገጽካ ምኸፈተሉ፣ ገጸይ ክፈተሉ የብል ነይሩ ሰልጠነ። ገጽካ ከፊትካ ተዛረቦ ከም ኢልካ። እቲ ትዛረቦ ከዓ ሪስፔክት ጌርካ ተዛረቦ። ድሕር ጸሪፍካ ከውርድኻ እዮም፣ ድሕር ጸሪፍካ ሚት ክገብሩኹም እዮም። ሽዑ ምሳና ኣይትበኣሱ። እታ ትዛረቦ ደለኻ ከዓ ገጽካ ከፊትካ ተዛረቦ።